زخبركم سمعتنا جاندا ويانه أكايدان استراتيجين مزازم معرف بزبل بعصر شدوشنا حسك لتشحن عسران كلتن نفس رح نمئتو زرقح السند كم تنقدمو زرقحن سنداتو بزيرو ترابيحو كابز تحل ملو وطائي بمخانو اتوما شغلتو كي ترفو اب كبيد قلولو تشميمو مهلاوم معالتاوي بمنقدي مرخب بزهان زرقحو شغلوت زمن قريقو ملأختوم يقالعو مالوم ام نفس وكف زرقحو حبريتا ኤርትራ ኸይበልኩም ከይተሓልፉ ዝተባህሉ ንኸመስሉ ካብ ኣሜሪካ ይኹን ሃገራት ኤውሮጳ ዝዘርግሕዎ ሓበሬታ መውጽእ ኣፎም ይኸውን ምህላው ኣዝዩ ዘገርም እዩ ኣሜሪካን ሃገራት ኤውሮጳን ዝተቃነይሉ ጥበብ ብሓሶት ጃንዳ ወያነ ዝተማእዘነን ዝተቃነየን ብምዃኑ ኣብ ካልኢት ዝተፈላለዩ ዝተገራጨው ሓበሬታ ክዝርግሑ ፍጹም ይሓፍሩን ኣባይታ ዘምጽዎ ለውጢ ከም ዘየልቦ እናፈለጡ زخبركم سمعتنا اسكا VOA عمدوان سم إيرتران زنطفلو زينا ترجم كنسمعكم منقسط أمريكا كونتات إثيوبيا أزيو كم زشغلو اتوم اب كينات حدحتت اميدوم زركبو حيلتات بغلطوف كينات دو كبلو بمنقدي حبرة أفريقيا نستوسد تبقسو كم زدنقو زغلص وهاب قال وصا قدايات أمريكا نيد براي بزعبا إيرتران التزاربو غازيتنيا VOA بخمس سعب أمحرنيا ترجمو أقريبوهم የዩናይትድ ስቴትስ የውጭ ጉዳይ ሚኒስቴር ቃል አቀባይ ኔድ ፕራይስ ትናንት በሰጡት መግለጫ ኤርትራና በስም ያልጠቀሷቸው ሌሎች ኃይሎችም ግጭቱን ከማባባስ እንዲቆጠቡ አሳስበዋል ኤርትራን ካልኦትን ነቲ ግጭት ካብ ምጽሓር ቆጠቡ አትሐሳሲቦም ይብል እስከን መደረ ወሃብ ቃል ጉዳያት ወጻ አሜሪካ ከም ዘለዎ ከነቀረብ Also call on Eritrea to withdraw to its borders and for Eritrea and others to cease fueling this conflict. Eritrea nabdobatak tmillas Eritran kalootin nati ግጭት ካብ ምጉሃር ቆጠቡ ንሓትት እዚ ኹነታት ነቲ ኹናት ደርቀን ሰብኣዊ መሰላትን ከም ዘጋድድ ክፍለጥ ይግቦ ብምባሊው መልእኽቶም መሓላሊፉም كمتي أبزا حلفة كلتا كفالة زم حلالفنايو مجلس أمريكان هاجرات أوروبان بغطتا مستكوينات زت أساسرون مخانم فتقوم مجلس إيوي مرتوع مغرب آيد ليون جاندا ويانا نداد سريعو نردي أزمة أخل زميتو كم دليتو فنجرع نخبل جمد هكتي زغربلو بغطتا بتزاورن إيدوم أبتكوينات زملسو قبل على إيرترا إيدوم ندهوت أوتو ኤርትራ አህግራው ሐጊን ዘፍቅ አደላ ዶባታ ካብስ ግር ወረርቲ ጃንዳ ወያነ ናይ መሐላው መሰላት በመግለጽን ሲዒቡ ብዝመጽ እገዳን መሐራማ መፍታን ነቲ አማህጠን ዘሎ ኤርትራው ህፃን ከይተረፈ ዘይተዋሕጠሉ ሐቂኡም አሜሪካ ትኾን ሃገራት ኤውሮጳ ድሌት ወያነ ክውን ምግባሩ ደቃስ ዝሰአንሉ ጉዳይ ኮይኑላ ብዛዕባቲ ጃንዳ ወያነ نمشمتي جزية سقيتون زسرحلو زلو أمسلو سلام إنهون الساتمون كأند تواسعت كوينهم قريبا مالو أبقدات وطائي أمريكا نهاجرات قرن أفريقيا أبزملكات زتمززة مايك هامر أبهاجرو كي تمس إنه سالساي سمون أوطيرو الله نسو نمع واجان دويانه مسمن زي تلازبا زي تمخرن زي تزراربان نتيت مالي قدي السلام بمنقدي مراحي كينيا نبر أهورو كينيا تاك كايدا لون الزبلوو نمع وات ناي سمين إثيوبيان مبرقاوي ديموكراتيك كونغو ريبابليك لأخ سلام كوينو كمزنة افن مقبارو وتسئيتو بزيناتات كك على حجمير اللهم زخبركم تخاتاتلتي مربار دمت حفاش إرترا مرة خبب بزهان أمريكان هاجرات معرابن زيانات عودو كينا جاندا ويانه بخمت الزدالي ونز التمني ون بزي مركبهم كابزة شغلهم كأند قدايوم مرحتي جاندا ويانه نن حد استقراج أو مجلس إتات كهبو زتفلالي أن حسوس سئلتات بمحبرة وميريتات كزرقحو نسم إيرترا كسيطنو حانت قالون تخون زيم لغو أمريكان معرباينن أنه حجون وقحت أبحى إيرترا مبالكي أخلم أب إيرترا تركوبو زيقاتاتنا بجاهم تتنقو زبل أب إيرترا نانزيلو استفبر خزانتا بمن قدي BBC رويترسن مكالحو صراحنا إلهم استتحزو قداي كوينو اللهم
زخبركم من زخبركن انتخاتاتلتي مدبات دمت حفاش إيرترا باتر حقي تقطن برايت سبرن كم زبهال أبهلو بوليتيكاوي كونتات إثيوبيان إيرتران بحفشة قرن أفريقيا دما بفلاي تنتانا أم هابزنطف ناي مرخبيتاتن بوليتيكاوي سنفلطاتن مهورن أنقاقحي محبراو ميدان أحد بين بوانقو حرنيا كاب زهابو سفيح تنتاني نحجي نهاجرنا إيرترا بزملكت نزهابو حق أنيا مقلتي كنغرب أبزغت المدبنا دما مسهلو بوليتيكاوي وتهدراون دبلوماسياون أكايدا ويان زبانان أملكيتو نزهابو مبرهي كان سعبينا سنة مكتتال ስለ ኤርትራ ጉዳይ ነው ማንሳት ፈልገውና ኤርትራ ለኢትዮጵያ አሁን ምንድነች የሚለው ነገር በደንብ ሊሰመር ትልቅ እድል አግኝቶ ኢትዮጵያ ህዝብ በኤርትራ በኩል ልናገኘው የምንችለው አጋጣሚ ማክሲማይዝ የምናደርግበት እድል አሁን አግኝተናል። አሁን ፕሬዚደንት ኢሳያስ በሰጡት መግለጫ ውስጥ አንድ በጣም ስትራይክ ያደረገኝ ነገር ምንድነው ብዙ ነገራችንን ዋጋ ከፍለን ቢሆን ኢትዮጵያ ማዳን አለብን ብለዋል። ስለዚህ እንደዚህ አይነት መንግስት ኤርትራ ውስጥ አለ። ይሄ እንግዲህ ኢንተረስት ነው የሚያገናኘው። ኦፍኮርስ ፖለቲክስ ውስጥ የነፍስ ስራ ብለን የምትለው ነገር አይደለም። ግን ይሄን የተገኘውን ነገር ካላጠናከርከውና ወደ አንተ ጥሩ ነገር ካላሳደከው ካሁኑ አጽድተን መሄድ ያለብን በፍጥነት መስራት ያለብን ነገሮች አሉ እና ኤርትራ ለኢትዮጵያ ህዝብ ደርሳለታለች። በዚህ ወሳኝ ክሪቲካል የሆነ ታይም ኢሳያስ የኢትዮጵያ ጠላት አይደሉም። ኢሳያስ የኢትዮጵያ ጠላት ቢሆን ኢትዮጵያን ከፍተኛ ጉዳት ሊያደርሱባት የሚችሉበት ጊዜ አሁን ነው። ምክንያቱም ኢትዮጵያ በብዙ ነገሮች የተወጠረችበት ጊዜ ላይ ነው ያለችው። ትራንዚሽን ላይ ነው ያለችው። ትራንዚሽን ላይ የምትሄድ ሀገር በፍጥነት የሚገት ገደለ አፋፍ ላይ የሚጋልብ ፈረስ እንደማለት ነው። ሸርተት ብሎ ብዙ ነገር ሊፈጠር ይችላል። በዚህ ሰዓት ኢትዮጵያ መጉዳት የሚፈልጉ ቢሆኑ አሁን ነው መጉዳት የሚችሉት። በዚህ ሰዓት ግን ኢሳያስ ከኢትዮጵያ ጎን ነው የቆመው። ይሄ ትልቅ ሀብት ነው። ኢሳያስ ቀስ ብሎ ነው ካልኩሌት የሚያደርገው። በአመት 2 ጊዜ ነው እንግዲህ መግለጫ የሚሰጠው፣ ይሄም 3 ጊዜ። አምባሳደሮች የሚያገኙት በአመት 1 ወይም 2 ነው የሚቀበሉት። የራሳቸው አካሄድ አላቸው። ያ ማለት ኢሳያስ የራሳቸው ፕሪንሲፕል አላቸው እንጂ እዚህ ጋር የተገኘውን እድል ሁላችንም እንደ ዜጎች ማጠናከር አለ። ኤርትራውያን በመካከላችን ይኖራሉ። ምንም እንደ ውጭ ሀገር ዜጋ ሳይሆኑ እንደ ሀገራቸው ሱዳን ውስጥ ያለ ኤርትራዊና ኢትዮጵያ ውስጥ ያለ ኤርትራዊ አንድ አይነት ስሜት ሊኖረው አይችልም። አማርኛ በቀላሉ ይናገራሉ፣ ኦሮሞኛ ሊናገሩ ይችላሉ። ዋትኤቨር የምትለውን ቋንቋ ትግርኛ ኦልሬዲ የሚያውቁት ቋንቋ ነው። ስለዚህ እነዚህ ወገኖቻችን እኛም በዚህ በኩል መንከባከብ አለን። ይህንን ግንኙነት ወደ አንድ ከፍተኛ ደረጃ ማሳደግ አለ። ኤርትራውያን በክፉ ቀናችን ደርሰውልናል፣ በደካማ ጎናችን ቆመውልናል። ብዛዕባ ኤርትራ ክዛረብ ደሌም ኤርትራን ኢትዮጵያ እንታያ ኢትዮጵያ ዓብ ዕድል ረኺባ ህዝቢ ኢትዮጵያ ካብ ኤርትራን እንረኽቦ ዕድል ዝያዳ ክንጥቀመሉ ይግባእ። ፕሬዚደንት ኢሳያስ አፈወርቂ ካብ ዝሃብዎ መግለጺ ዝያዳ ዝመሰጠኒ ዝግባእ ዋጋ ከፊልናውን ይኹን ኢትዮጵያ ካብ ዝኣተወቱ ሓደጋ ከነድሕና ኣሎና ዝበሎ በቀሊሉ ዝሕለፍ ኣይኮናን። ከምዚ ዝኣመሰለ ሓያል መረዳእታ ዘለዎ መንግስቲ ኣብ ኤርትራ ኣሎ። ነዚ ተረኺቡ ዘሎ ዕድል እንተዘይተርኒዕካዮ ናብ ሓደ ጽቡቕ ነገር እንተዘይዕቢኻዮ ጸገም እዩ። ኤርትራን ህዝቢ ኤርትራን ኣብ ጸገምና ምሳና ደው ኢሎም እዮም። ፕሬዚደንት ኢሳያስ ጸላእ ህዝቢ ኢትዮጵያ ኣይኮነን። ፕሬዚደንት ኢሳያስ ጸላእ ህዝቢ ኢትዮጵያ ነይሩ እንተዝነብር ዝለዓለ ጉድኣት ኣብ ላዕሊ ህዝቢ ኢትዮጵያ ዘብጽሓሉ እዋን ሕጂ እዩ። ምክንያቱ ኢትዮጵያ ኣብ ሓያሎ ጉዳያት እተዋሕጠትሉ ብምዃኑ ኣብ ምስግጋርያ እትርከብ። ኣብ ምስግጋር እትርከብ ሃገር ዳርጋ ኣብ ገምገም ጸርፊ ከም ትጋልብ ፈረስ ተገይሩ ክትውሰድ ይግባእ። ሸተት ኢላ ክትወድቕን ሓያሎ ጸገማት ክፍጠርን ይከኣል። ፕሬዚደንት ኢሳያስ ኣብ መጉዳይ ኢትዮጵያ የለውን እምበር ሕጂ ምቹእ ግዜ ምኾነሎም። ኣብዚ እዋን ግን ፕሬዚደንት ኢሳያስ ኣብ ጎኒ ኢትዮጵያ እዩ ደው ኢሉ። እዚ ዓብ ሃብቲ እዩ። ፕሬዚደንት ኢሳያስ ቀሲሉ ስሩሕ ዝፍጽም ኣብ ዓመት ካብ 2 ሰዓት ንላዕሊ መግለጺ ይህብን። ንኣምባሳደራት ሃገራት ኣብ ዓመት ን2 ወይ 3 ጊዜ እዩ ናይ ሽመት ደብዳቤታቶም ዝቕበል። ናቱ ካይድ ኣለዎም። ኤርትራውያን ምሳና ኣብ ማእከልና ይነብሩ ኣለዉ። ከም ዜጋታት ሃገራት ወጻኢ ከይኮኑ ልክዕ ከም ሃገሮም ይነብሩ። ኣብ ሱዳንን ኢትዮጵያን ዝነብሩ ኤርትራውያን ሓደ ዓይነት ስምዒት ክህልዎም ኣይከኣልን እዩ። ንኹሉ ቋንቋታት ኢትዮጵያ ዳርጋ ይዛረቡ። ከንሕንቅቆም ይዝግባአና። ኤርትራውያን ኣብ እዋን ሓደጋና ምሳና ደው ዝበሉ እዮም። ኣብ ድኹም ጎንታትና ካባና ይተፈልዩን። ስለዚ ከነኽብሮም ኣብ ዝደለዩና እዋን እውን ኣብ ጎኖም ደው ክንብል ጥራዩ ዝግባአና። ነዚ በመንገዲ ኣህጉራውያን መራኸቢ ብዙሃን ዝወሃብ ናይ ሓሶት ዜናታትን ብመራሕቲ ወያነን ካልኦትን ዝወሃብ መግለጽን ዋጋ ከይሃብና።
كمن زخبركن انتخاتلتي مدباتنا نلومي زدالنا يتحسو عبز خنزاز منا ربعي كفالو بزغط المدمنا تخاتلو سلام